لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم صل وسلم وبارك على نبينا محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? صباح الخير، صباح النور، صباح الورد والياسمين። ከመይ ኣለኹም? ጥዕና ከመይ ትኾኑ? المهم الحمد لله، الحمد لله على كل حال። ኩሉ ነገር ኣልሓምዱሊላህ እዩ ዝዓጹ። ረቢ ምምስጋኑ ካልእ ወላ ሓንቲ የለን። ቀጺለ መእተዊት ምሸት ግዜ ተረኺበ ብሰፊሑ ክኣቱ እንዴ። ሕጂ ንእግሪ መንገደይ ግን ጠቐስ ጠቐስ ኣቢለዮ ክኸይድ ዝደሊ ጉዳያት፣ ሓደ መልክእቲ ክህብ ዝደሊ ወይ ድማ መተሓሳሰቢ ክህብ ዝደሊ፣ ኣብዚ ፔጅ ኣቲኹም፣ ኣብዚ ናተይ ፔጅ ኣቲኹም ወነንትን ገዛእትን ክትኮኑ ትፍትኑ፣ ኣይትጽዓሩ እየ ክብለኩም ዝደሊ። ምክንያቱ ንዓኹም ኣይምልከተኩም እዩ። እዚ ናተይ ፔጅ፣ ናተይ ህይወት፣ ናተይ መልሓስ፣ ናተይ ኣተሓሳስባ፣ ናይ ባዕለይ፣ ኩሉ ግርግር ናይ ባዕለይ። ስለዚ ኣነ ካብ ብጣዕሚ ነፃ ሰብ እየ። ኣና ሑራ፣ ነፃ፣ ነፃነት ብጣዕሚ ዝፈቱ ሰብ እየ። ባርያ ዝኸውን ሰብ የፅላእኒ፣ ባርያ ክኸውን ኣይደልን እየ። ኣነ ናይ ማንም ባርያ ኣይኮንኩን፣ ብጀካ ናይ ሓደ ረቢ በስ፣ በስ ተወዲኡ። ሓደ ንፈጣሪ ጥራይ እየ ዝግዛእ። ድሕሪኡ ከም ሰበይ ከዓ ኣብ ዓለም ዘሎ ሕጊ ከዓ ተኸቲለ ይኸይድ ማለት እዩ። ነፃ ዝበሃል የለን ኣብ ዓለም። ሓደ ወዲ ሰብ ኮምፕሊት ድላዩ ክገብር ኣይክእልን። ነፃነት ክበሃል ከሎ ግን ኣብቲ ነፃነት ዝፍቀደካ ነፃነት ክትረክብ ከለኻ ብጣዕሚ ዓቢ ዓዳላ እዩ። ኣብ ዘይፍቀደካ ከዓ ከቢድ እዩ ብጣዕሚ። ነፃነት ዝለመደ ሰብ ከቢድ እዩ። ኣነ ነፃነት እየ፣ ንነፃነት እየ እውን ተቓሊሰ ከዓ ብንእሽተይ ጀሚረ፣ ካነ ካብ ገዛይ ጀሚረ ማለት እዩ። ማንም ከይውንነኒ፣ ማንም ከይገዝኣኒ፣ ማንም ባርያ ከይገብረኒ፣ ማንም ከይትንክፈኒ ንመሰለይ ተቓለስኩ እየ። ስለዚ ኣነ ናይ መሰል ተቓላሲት እየ ትፈልጡ ዘለኩም። ስለዚ ኣብዚ ኣቲኹም ዘየድሊ ዘረባታት ትጽሕፉ፣ ከምኡ ሰሚዓስ ክትገድፎ እያ እሞ ገለ ትብሉ ትሓስቡ ተኾንኩም ረስዕዎ። ኣነ ባዕለይ ክገድፎ ክደሊ ከለኹ እየ ዝገድፎ እምበር፣ ንስኻትኩም ወላ ሚልዮን መጺኹም ተተጻረፍኩም ኣብዚ ክንዲዚኣ ቀጭጭ ኣይትብለንን እያ። ንዓኻትኩም እዩ ዝውክል፣ ትጸርፍኩም ንዓኹም እዩ ዘርኢ እምበር ንዓይ ዘርኢ ኣይኮነን። ኣነ መሰል ኣለኒ ናተይ ርእይቶ ክዛረብ፣ ሙሉእ መሰል። ትግራወይቲ፣ ኣስላመይቲ ገለመለ እንዳበልኩም ገሌኹም ብውሽጢ ገሌኹም እንታእሽሙ፣ እዚ ኣይሰርሕን እዩ ምሳይ። ሓደ። ካልኣይ ከዓ፣ ሰለይቲ ምዃኖም ከመይ ገይረ ፈሊጥኪ? እዚኣቶም ሓደ ሰብ ኮመንት ብዛዕባኡ ጽሒፈ፣ 1000 ሰባት ትኾኑ ኮመንት ጽሕፉ፣ ኩልኹም ተጋሩ ከም ዘይኮንኩም እፈልጥ እየ። መዓት ሻዕብያ፣ መዓት ኤርትራውያን ኣቲኹም ክተባእሱ ትፍትኑ ስለ ዝፈልጥ፣ ከምዚ ምሽ ኣለኩም። ናትኩም ጸርፊ፣ ናይ ሻዕብያ ጸርፊ፣ ናይ ኤርትራውያን ጸርፊ ንዓይ ዋጋ ኣይቆጽሮን። ሓደ። ምኽንያቱ ደዊልኩም እውን ኣዛሪብኩምን ኢኹም። ደዊልኩም 5 ደቂቕ ዲስካስ ክትገብሩ ይትኽእሉ ኢኹም። 5 ደቂቕ እሞ ናይስ ትኾኑ፣ እቶም ደወልኩምለይ ትማሊ 5 ደቂቕ ጥዑያት መሲልኩም ክትዛረቡ ትፍትኑ እሞ፣ እንታይ መስለኪ፣ ንሕና እኮ ጽባሕ ንግዲ ክንገብር ኢና፣ በቲ ኾነ በቲ ኾነ ጽባሕ እኮ ሰላም ክኸውን እዩ። ዋ፣ ጋና ሰላም ስጋብ ዝኸውን ባ ተጸበዩ። ኣቱም ሰባት ናትኩም እኳ ድፍረት ንበይኑ እዩ። ርኢኽዮም ምሽ ኤሮጳ ከመይ ኮይኖም ኣለዉ ሕጂ? እወ፣ ተፋሲሶም፣ ተሰማሚዖም፣ ኩሉ ነገር በቦትኡ ምስ ሓዘ እዩ። ከም ናትኩም ርኢና ኣይንፈልጥን። ሓደ፣ እቶም ኤርትራውያን ደዊልኩም ከምኡ ትብሉ፣ ኣብቲ መጠረሽታ ትዕግስትኹም ክውዳእ ከሎ እታ ናይ ልብኹም እያ ትወፅእ። ምክንያቱ ኣብ ቀረባ እያ፣ ኣብ ቀረባ ከምዚኣ፣ እታ መልሓስኩም ቀረባ እያ። ኣብ ትግራዋይ ዘለኩም ኣረኣእያ ስለ ዝፈልጥ እዩ። ስለዚ መጠረሽትኡ ኣውፂኹሞ ማለት እዩ። ኣውፂኻዮ፣ እቲ ዝደወልካ ሰብ ኣውፂዎ ማለት እዩ። ምክንያቱ በቃ ኣይተሓዘለይ፣ ካብኡ ንላዕሊ ክቕፅል ኣይክእልን። እንታይ ንሕና ካብ ኢትዮጵያ ተሰጒጉና፣ ንሕና ከምዚ ዶ ሓንቲ ደርፊ እያ ኩላ እታ ዘረባ። ተጋሩስ ተሰጒጎም እንድዮም ካብ ኤርትራስ። ሕጂ ግን ሰለይቲ ኮይኖም ኣብ ዓድና ኣሕዋትና ኢልኩም ዝቐመጥኩሞም እንድዮም ግዲ እዚ ኩሉ ዝገበሩ። ሕጂ ሲ፣ ምሳኹም ትግራይ ትዕወት፣ ትግራይ ትዕወት እንዳበለ ዝዕንድር ዝውዕል ምሳኹምሲ ኣሚንኩም ከምኡ ዓይነት ንሓደ ሰብ ክትከላኸሉ ብጣዕሚ ትሕዝኑ ኢኹም ሓደ። ካልኣይ ድማ ኣብ ትግራዋይ ከምቲ ጥራይ ከም ትነፍዑ፣ ኣብ ትግራዋይ ጥራይ ከምቲ ፋስኩም ከም ተልዕሉ ተጋሩ ኢኹም ትፍለጡ። ምኽንያቱ ኣብ ካልእ ቦታታት ዘለዉ ትማሊ ሓንቲ ቆልዓ እንዳበኸየት እያ ደዊላትለይ ምስኪነይቲ። ሓደ ቆልዓ ብጣዕሚ ዝከታተል ዝነበረ ኣብ ኢትዮጵያ ኮይኑ ብጎንደር ኮይኑ ዝሕግዝ ዝነበረ ክንደይ ሰብ፣ ንዕኡ ገለ ነገር ተዛሪቡ ኢልኩም ባንዳ ኢልኩም ሕጂ እስር ቤት ኣትዩ ኣብ ጎንደር ኣብ እስር ቤት ብኻራ ገይሮም ወቂዖሞ ትግራዋይ። ንኸምዚኦም እማ ኣይሕዝንኹምን እዮም። ንኸምዚኦም ኣይትከላኸሉን። ባንዳ ገለ ትግራዋይ ተተዛሪቡ እዚ ደኣ ባንዳ፣ ብጀካ ባንዳ ካልእ ኣይትፈልጡን ኢኹም። ነዞም ድራዛት ኤርትራውያን፣ ናይ ኤርትራውያን ድራዛት እኳ ግደፍዎም። ነዞም ፍርቂ ፍርቂ እኳ ግደፍዎም። ነዞም ፍቕሪ ዝሓዞም ተመርዕዮም ዘለዉ ወላ ዓርኪ ዘለዎም ግደፍዎም። እዚኦም ኣነ ኣብ ቁጽሪ ኣይእትዎምን ከማን። ነቶም ለባማት እየ ዝዛረብ ዘለኹ። እምበር እቲኦም ግደፍዎም። እቶም ድራዛት ኣብኡ ናይ ፍቕሪ ዕውር፣ ፍቕሪ ዕውር እንኳን ዶ ምስ ኤርትራዊ ፍቕሪ ሒዝዎምሲ፣ ከይሓዞም ከማን ዕውራት ዝኾኑ እዮም ካብ መጀመርታ ኣሳሰን። ስለዚ፣ ምስ መን ትቃለሱ፣ ምስ መን ከም እትቃለሱ ተፈለጥኩም ይሓይሽ ሓደ። ካልኣይ ድማ መሳኪን ኣዴታትና ንዕናይ ኣመስግና ኢልካ ኤርትራውያን ሂቦምኽን እሞ መስግና ለመንቲ፣ ለመንቲ እንዳበልኹም ለመንቲ ትገብርዎን ዘለኹም shame on you። ንስኻትኩም ከምኡ ትገብሩ ዘለኹም ሕፍረታት ወራዳታት ኢኹም። ምኽንያቱ ይኣኽለን፣ ይኣኽለን ተወሪድወን ዘሎ እንደገና መፅኤን ከኣ ንዝለን ዝተኾበለን ከመስግና። ተኾብቲ ኢና፣ ወሃብቲ ኢና፣ ኣመስግኑና እንዳበሉ ሙሉእ መዓልቲ ዝልምኑ ዘለዉ እዚኦም ቀንዲ ሰለይቲ እዮም። ክትርእዩ ድማ ተዘይኮይኖም ሰለይቲ ተዘይፈሊጥኩም መጠረሽታ ክትርእዩ ጡፍ በሉለይ። እቶም መጀመርታ ዝበልናዮም ኩሎም ሰለይቲ ኮይኖምስ ተቓሊዖም ከማን ብመልሓሶም ረቢ ስለ ዘቃልዖም። ሕጂ ኸኣ ጋና ጋና መዓት ዝቃልዑ መዓት ዝእረዩ ኣለዉ እዮም። ልክዕ ከምቲ ብትግራይ ክእረዩ ዘለዎም ኣብዚ ወፃኢ እውን መዓት ዝእረዩ ኣለዉ እዮም። ምሳኹም እንዳመሰሉ እንዳሰሓቑ እንዳወዓሉ ንሳቶም ቀንዲ ጸላእቲ ምዃኖም። እስኹም ኣብ ርእስኹም ስቀልዎም፣ ተደሊኹም ኣብ ርእስኹም እውን ኣሽንዎም። ኣነ ግን ኣይገብርን እየ፣ ኣይገብርን እየ ኣነ ከምኡ። ኣይግድሰኩምን እዩ ድማ። ብርእይቶይ ክዛረብ እየ። ኣይትእውዱንን። ላይትኸፍሉለይ ገዛ ክራይ ወላ ናትኩም ካድረ ኣይኮንኩን ኣነ። እንተኾነ መሓፈርኩም፣ ከምኡ ኢልኩም ወፂኹም ብዛዕባኦም ክትከላኸሉ መሓፈርኩም። ምኽንያቱ ንሳቶም ሰብ ኣይቆፅርኹምን እዮም። ቀዳማይ ነገር ትግራዋይ ሰብ ከም ሰብ ከም ኣዳም ኣይቆፅርኹምን እዮም። ሰብ ተዝቆፅርኹም ነይሮም ከምኡ ምገበሩን ነይሮም። እሳቶም ዝገብሩ ዘለዉ ንህዝቦም ክከላኸሉ፣ ንዓዶም ንመጻኢ ክከላኸሉ፣ TDF ከይትኣቱ ወገለ ዝገብርዎ ዘለዉ እሶም ብጣዕሚ ሻጥራት እዮም። ብጣዕሚ ተንኮለኛታት፣ ለባማት። እሳቶም እዮም ለባማት። ንሕና ኢና ዓሻሹ ክነግረኩም። ዓሻሹ፣ ንዖም ዓሻሹ ዝበሃሉ፣ ኖ፣ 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 ኖ። እሳቶም ዓሻሹ ይኮኑ። ንሕና ኢና ዓሻሹ። ንሕና ኢና። ኣሓ ምስ ሓራዲአን ማይ ሰትያ ድዩ ዝበሃል? ምስ ሓራዲኻ እንዳወዓልካ፣ ምስ ሓራዲኻ ክንደ ክተመስግን እንዳወዓልካ፣ ደቂ ሓወቦታት ውፍቲ እንዳቀተሉናሲ፣ ነዴታትና ከኣስ ንዕናይ ኣመስግና፣ መሳኪን። ፈላሲት፣ ፈላሲት። ከመይ ገይሮም ደፊሮመን እንዳነገረትኩም ሰበይቲ፣ ምስኪነይቲ፣ እስኻትኩም ከኣ ወጺኹም ከኣ ሆ ኢልኩም ንሓደ ክትከላኸሉሉ። Shame on you። ኣብቲ ትጽሕፉ እስኻትኩም ተጋሩ ተኾንኩም ብጣዕሚ ኢኹም ተሕፍሩ። ኣነ ንዓይ ብጣዕሚ ኢኹም ተሕፍሩኒ። ናይ ባርነት ሽግር እንተልኩም እስኻትኩም ኣይፈልጥን እየ ኣነ። ንኻልኦት ባራዩ ንብሎም፣ ንሕና ናይ ኢሳያስ ባራዩ ንብሎም፣ የፍልጥ ጉዱ። ንሕና ዲና ባራዩ ወላ እሳቶም ባራዩ? ሓደ ሰብ ንጨፍጫፊኡ ንቐታሊኡ ኣይንብርከኽን እዩ ከምኡ ገይሩ። ፖለቲካ፣ ፖለቲካ ትብሎ፣ ናታትኩም ፖለቲካ እንታይ እሞ፣ እንታይ ፖለቲካ ኢና ክንብሎ? እዚ ናይ ምንታይ ፖለቲካ ኢና እሞ ክንብሎ? ፖለቲካ ኣይኮነን እዚ። ሕማቕ ከይዛረብ እኳ እየ ፈሪሐ። ሕማቕ ከይዛረብ መልሓሰይ እኳ እየ ዝጥንቀቕ ዘለኹ። እምበር ክንደይ ምበልኩኹም ነይረ። እዚ ፖለቲካ እዩ። ፖለቲካ መበል ክንደይ ግዜ ንውቃዕ ኣለና ኣብ ትግራይ? እምበር ድኸንኢ ልቢ ኣለና እዩ። ከመይ ጌርኩም ኢኹም ፖለቲካ ትብልዎ? እንታይ ዓይነት ፖለቲካ እዩ ናትኩም ፖለቲካ? ካብ ናይ ዓለም ፖለቲካ ዝፍለ ድዩ? ናይ ተጋሩ ፍልይ ዝበለ ድዩ? ካብ ምንታይ ፕላኔት ማርሽ ድዩ? ዋላ ካብ ምንታይ ፖለቲካ ናትኩም መጺኡ? ኣብ ንናሃትካ ጥራይ ምጽቃጥ፣ ንናሃትካ ጥራይ ምጭፍጫፍ ኣድላይ ኣይኮነን። ብኮሜንት ይኹን ብገለ ይኹን፣ ትማሊ ንጅጂ ሓደ ዝጸሓፈላ ነይሩ፣ ከምኡ ርእየዮ። ብጣዕሚ ዘሕርቐካ፣ ብጣዕሚ ዘሕዝነካ። ንሱ ክንዲ ጽፍራ ዘይከውን ወዲ። እሞ ኤርትራዊ እዩ። እዛ ከምዚ ዶ፣ እዛ ከምዚ ዶ፣ እዛ ከምዚ ዶ። እንታይ ገደሰካ? እስኻ ናይ ኤርትራኻ ዘይትገብር። እቶም ኣብኡ ኣቲኹም ኮመንት ከኣ ንዕኡ ትድግፉ ኢኹም ትኸፍኡ። ንሳ ናይ ዓዳን ናይ ህዝባን ትገብር ኣላ። ተኾነ መልሓስ ኣለዋ። ጅጂ ናተይ ምክልኻል ኣየድልያን እዩ። ተዘይኮነ ግን ኣነ እቲ ትግራዋይ ኣብቲ ናሃቱ በፂሑ ዝሰልጦሲ ኣብቲ ካልእ ከቃባጥር ዝውዕልሲ ሸበጥ ትኾኑ ንምንታይ ኢኹም? ኣነ ሸበጥ ኣይከውንን። ኣነ ንበዳልየ ሸበጥ ኣይከውንን። ኣብቲ ሰላም ግዜ ዝኸውን ሰላም ትዛረብ። ሕጂ ግን ኣብዚ ናይ እዋን ወላስ ከምቲ ዝብልኹም ኢኹም። ንሳቶም እንታይ ይብልኹም? ዓጋመ እኮ ቅተሎ እሞ ድሕሪኡ ገንዘብ ሂብካ ኢኻ ሱቕ ተብሎ ይብሉ። ከምኡ ኢኹም ማለት እዩ። ስጋብ ማዕሮ ሜድያ ናይ ትግራይ ንኽንደይ ግዜኦም ሕጂ ዝጋገዩ ዘለዉ። ንስኻትኩም ግን ካልእ ዘረባ የብልኩም። ያ ከምዚ ባንዳ እዩ፣ ያ ቀኒኡ እዩ፣ ያ ከምዚ ዝኹሉ ካብኡ ንላዕሊ ሰሪሑ፣ ካብ ገለ ንላዕሊ ሰሪሑ፣ ገለ ቢሉ። ያሬድ ከምኡ ጌርኩም ከማን ዝፈትውኩም ተዝኾኑ፣ ዘኽብሩኩም ተዝኾኑ፣ ጽቡቕ ዝምነየልኩም ተዝኾኑ እኮ ደስ ምበለኒ ነይሩ ኣነ። ግን ኣይኮነን፣ ኣይኮነን። ስለዚስ ልቢ እንተገበርና ካብቲ ዝሓለፈ ጌጋታት ተተማሃርና ይሓይሽ። ሓንቲ እያ ዘላ። ወይ ድማ እዞም ሰባት እዚኦም እታ ኩሉ ግዜ ዝዛረበኩም ክትከውን እያ፣ መጠረሽትኡ ክንሪኣ ኢና። ወይ ድማ እቶም ናህና እውን ብጣዕሚ በሊሖምሲ ብጣዕሚ ፖለቲካ ይሰርሑ ኣለዉ እሞ ደሓን ንዕኦም መትሓዚ። ደሓር ሓንቲ እታ ፖለቲካ ትብልዋ ድማ ኣላ እያ። ንኤርትራ ክንኣቱ እንተኾይናሲ ንዓኣቶም ሒዝና ክንኣቱ ከለና። ኣነ ብጣዕሚ ዝገርም ፖለቲካ እዩ። ኢሳያስ ኣማኺርኩም ድዩ ንትግራይ ክኣቱ? እሱ እኮ ሰለይቲ ሰዲዱ፣ እ? ኣሕዋት ኢና ኢልኩም መሬትኩም ሂብኩም፣ መንነትኩም ሂብኩም፣ ኣብ ገዛኹም ሰብ ሕቂፍኩም፣ ደቅኹም ኣመርዒኹሞም፣ ኩልኹም። ከምኡ ገይሩ እኮ እዩ ቀቲሉና፣ ህዝቢ ትግራይ ቀቲልዎ። ከምኡ ገይሩ እኮ እዩ ደምሲሱና። መዓስ ንዑ እንቱም ተጋሩ ክኣትዮሞ ንንዑ ሓግዙኒ ተሓባብሩኒ እኮ ኣይበለን። ድሓር ወረርቲ እኮ እዮም ንሳቶም። ክትወርዎም ተደሊኹም ውረርዎም። ከም ማንም ዝወርር ትወርር እምበር፣ እንታይ ኣለካ ኢኻ ምሳይ ሓደ ክልተ ሰለስተ ሓሰውቲ ኤርትራውያን ሒዘ ክኣቱ? እንታይ መርዓ መዓስ ኮይኑ እዚ ዓርኪ በኹሪ ሒዝካ ክትኣቱ? መርዓ እኮ ኣይኮነን። ወላስ ካልእ ዓላማ ኣለኩም እዩ፣ ካልእ ኣጀንዳ ኣለኩም እዩ፣ ውሽጢ ኣጀንዳ፣ ዘይተፈለጠ ኣጀንዳ ኣለኩም እዩ፣ ክወጽእ እዩ። ኣጀንዳ ከማን እንተሊኩም፣ ከም ዝበሃል ምስላ፣ ናይ ሎሚ ወረ ብገንዘብ፣ ጽባሕ ብጥርሑ ክኸውን እዩ። ናይ ሎማዓንቲ ወረ ብገንዘብ ገዚእኻ ወይ ድማ ተጓይኻ ተምጽኦ፣ ንሓደ ሓቲትካ ተጨኒቕካ ክኸውን ይኽእል እዩ። يا خبر اليوم بفلوس بكرة ببلاش ይብሉ። ናይ ሎሚ ወረ ብገንዘብ፣ ጽባሕ ግን ብጥርሑ ክኸውን እዩ። ስለዚ ተተሓቢኡ ዘሎ ኣጀንዳ ከይወጸ ኣይተርፍን እዩ፣ ኣለኩም ተኾይኑ። እንተዘየለ ግን ህዝቢ ትግራይ እንዳራኸስኩምን እንዳሕሰርኩምሲ ስጋብ መዓስ ኢኹም ክትነብሩ? ስጋብ መዓስ? ኣዴታት እንዳሕሰርኩም፣ ንዕነ እከለ ሰዲድልኩም እሞ ንኢ ኣመስግና፣ የቐንየልና፣ ብጣዕሚ ኢና ነመስግን፣ ክብረት ይሃበልና። እዋይ ውርደት፣ እዋይ ውርደት፣ እዋይ ውርደት፣ ከምዚ ውርደት ዘሎ እዩ። حسبنا الله ونعم الوكيل። እንታይ ክበሃል ኮይኑ? እንታይ ክበሃል ኮይኑ? ምስ መን? ምስ መንኩም? ምስ መን ኢኻ እሞኒ? ስለዚ ኣነ ኣብዚ ወፅየ፣ ኣብዚ ፔጀይ ወላ 24 ሰዓት ስጋብ ዓደይ ዝኾነ፣ ስጋብ ህዝበይ ስለ ዝኾነ፣ ስጋብ ንዓይ ዝምልከተኒ ኣይትእውድንን ኢኹም ንስኻትኩም። ተጋሩ፣ ስምዑ ተጋሩ። ኦኬ? ኣይትእውድንን ኢኹም። ንዓይ ርእይቶይ ከም ዝበሊ፣ እዚ በሊ፣ ኣይትበሊ፣ ኣይከይድን እዩ ምሳይ። ላስኹም ወላ ቅድሚኹም ዝነበሩ ወላ ንመጻኢ ኣይክእሉን እዮም ከምኡ። ኳንዶ በዚ ብሃገርን ብናይ ህዝበይን ብሃይማኖት መጺኦም ከማነይ ክውንኑን ይክእሉን እዮም። ኣስላም መጺኦም እዚ በሊ፣ እዚ ትበሊ፣ እዚ ትጋገይ ኣለኸ፣ እዚ ሰበይቲ ኢኸ፣ እዚ ገለ ዝብሉ ከማነይ ኣይክእሉን እዮም ክውንኑን። ስለዚ መን ኢኹም ንስኻትኩም? መን ስለ ዝኾንኩም ኢኹም? ሓንቲ እያ ትብጽሐና እታ ትግራይ። ኣይከኣልኩምን ወጺኹም ክትዛረቡ፣ ወጺኹም ተዛረቡ ተደሊኹም። ኣብዚ መጺኹም ኮመንት ጽሕፉ ግን፣ ተጋሩ እንድሕር ኮንኩም ማለት እዩ። ምክንያቱ 80 ካብ 100 ተጋሩ ይኮንኩምን። ፈልጥ እየ። ኣቲ ከመይ ዘይተጋሩ ምዃንኩም ብብዙሕ ነገር ፈልጠኩም እየ። ግን ኣለኹም ድማ ተጋሩ። ተሓሊቕኩም በቃ። ኣብ ካልእ ግዜ እኮ ንቁም ነገር እኮ ክልተ መስመር ኮመንት ዘይትጽሕፉ ሲ ጋዜጣ ትጽሕፉ እሞ እኮ ናይ ኤርትራውያን ምክልኻል ክኸውን ከሎ። እዋይ ውርደት። እዚ ውርደት እዩ ዝበሃል ክነግረኩም ትፈልጡ? ውርደት። እዚ ናይ ባርነት ምልክት እዩ ክነግረኩም። ከምዚ ዓይነት ሓብቲ እንዳቀተለካ መይስካ እንደገና ክትከላኸለሉ፣ ያ ሓሳዊ ኢኻ፣ ያ ባርያ ኢኻ፣ ያ ገለ ኢኻ እምበረይ፣ ናይ ብሓቂ ወሪድዎ ዘሎ ሰብ ከምኡ ኣይስምዖን እዩ፣ ከምኡ ኣይከውንን እዩ። ፖለቲካ ከዓ ከይትብሉኒ፣ ናትኩም ፖለቲካ ኣይርድኣንን እዩ። ፖለቲካኹም ንዓኹም ኣብ ጅባኹም እትውዎ። እዚ ፖለቲካ ኣይኮነን። ኪዱ ኣንብቡ። ፖለቲካል ሳይንስ ዝበሃል እንታይ ከም ምዃኑ ኣብ ዓለም ኣቐሚጦሞ እዮም ሕግታት። ከምቲ ካልእ ሕጊ ዘሎ ኩሉ ናይ ፖለቲካ ናይ ዓድና ናይ እንዳ ዲክታቶር ስለ ዝኾነ ብርግጽ ናይ ከምኡ ዓይነት ፖለቲካ ስለ ዝለመድኩም ኣነ ዝፈልጥ ናይ እንዳ ነጻነት ዘለዎም ፖለቲካ። ነጻነት፣ ነጻነት ፍተው፣ ንነጻነቱ ትማል እኮ ንነጻነት ትግራይ ነጻ ክንከውን ኢና ኢሎም ይቃለሱ ነይሮም። ሃገር ኮንካሲ ከምዚ እንደገና መሊስካ እተው ኣሕዋትና እንዲኹም ንዑ እተው ኢልኩም እንደገና መበል 10ይ ግዜ ድዮም ክቕትሉና? ኣብ ገገዛኹም ኣብ ሕድሕድ ገዛ ኣትዩ ሰላይሲ እዚ ሰብኣይ እዚ እንዳወፀሲ ብዛዕባ ናይ ትግራይ ጥራይ ኩሉ ክዛረብ እማ ሰላይ ደኣ እንታይ መሲሉ ደኣ ክመፀካ ደሊኻ? ኣነ ክቐትለኩም እየ፣ ኣነ ሰላይ እንዳበለ ድዩ ክነግረኩም ደሊኹሞ? ውፃእ ኣስለን። ኣብዚ እንታይ ኣለካ ትመፅእ? ስለዚ ሻዕብያ እንተኾነ እቲ ህዝቢ ምንቃሕ ይሕመሞም ኣሎ። ንስኻትኩም ከዓ ትሕግስዎም ኣለኹም ንዕም እንዳተኸላኸልኩም። ትሕዝኑ ኢኹም። ስራሕ ኣኺሉኒ ደንጉየ እየ ከማነይ። ምሸት ብሰፊሕ ክኣትየ ካልእ ነገር ኣለኒ ሒዘ ክመፅእ እየ። ዘረዳእኩም ነቲ ጉዳይ ንቐደም ከረጋግፅ እየ እሞ ድሕሪኡ ክመፅእ እየ። ስለዚ ፅቡቕ መዓልቲ። وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين. ብጣዕሚ ትገርሙ ኢኹም። ብጣዕሚ ኢኹም ገሪምኩምኒ። ጓህ እንተሎ ሕራረት ኢሎሞ። ጓህ እንተሎ ሕራረት። ፅቡቕ መዓልቲ በሉ ይግበረልኩም። صلى الله على نبينا محمد وعلى آله وصحبه أجمعين.